ማንቸስተር ዩናይትድ ማይክል ኦሊሰ ከተፈረመ በጋሳ ይግለጽ ኣሎ ሓድሽ 25% ወናን ማንቸስተር ዩናይትድ ኣትክልት ናይ መጀመርታ ምፍራሙ ክገብሮ ከም ዝኽእል ይግለጽ ኣሎ። ማንቸስተር ዩናይትድ ብየማናይ ክፍል ምጥቃዕ ተጻዋታይ ከም ዘድልያ ዝግለጽ ኣብዚ ቦታ አንቶኒ ዝጻወት ኮይኑ ኣብዚ ዓመት ድማ ሸቶ ዝኾን ዕድል ከበርክት ኣይከኣለን። በዚ ምኽንያት ድማ ዩናይትድ ነዚ ቦታ ንምጥቃዕ ድማ ማይክል ኦሊሰ በቀዳማይ ደረጃ ምስራዓ ዘ ስታንዳርድ ትገልጽ። እዚ ተጻዋታይ ኣብ መጀመርታ ዓመት መጉዳእቲ ገጢሞ ኣብ ቀረባ ናብ ጸወታ ተመሊሱ ክሪስታል ፓላስ ድንቂ ዝኾነ ብቕዓት ኣብ ምሃብ ድማ ይርከብ። ማይክል ኦሊሰ ድሕሪ ካብ መጉዳእቲ ምምላሱ 9 ጸወታታት ኣካይዱ 5 ሸቶታትን ሓደ ናይ ጎል ዕድልን ፈጢሩ ይርከብ። ዝሓለፈ ክረምቲ ስሙ ምስ ሊቨርፑል፣ ማንቸስተር ሲቲ፣ ቸልሲ ዝለዓለ ዝነበረ ተጻዋታይ እዚ ዝሓለፈ ግዜ ናይ ኦሊሰ መፍረስ ውዕል 37 ሚልዮን ፓውንድ ምንባር እዩ ዝግለጽ። ኣብዛ ዝሓለፈት ክረምቲ ሓድሽ ውዕል ብምኽታሙ ኣብቲ ሓድሽ ውዕል ዝኸተሞ መፍረስ ውዕል ከም ዝተወሰኸሉ እዩ ዝግለጽ። እቲ ዝተወሰኸ መጠን ድማ ክንደይ ምዃኑ ኣይተገልጸን። ካልእ ንዝውር ዜና ኣብ ዝምልከት ድማ ሓደ ናይ ማእከል ሜዳ ተጻዋታይ ምስ ማንቸስተር ዩናይትድ ስሙ ኣብ ምልዓል ይርከብ። ኣብዚ ግዜ እዚ ንኣትላንታ ምጽዋት ዝርከብ ኤደርሰን እዩ። እዚ ምስ ዩናይትድ ስሙ ዝለዓል ዘሎ ብራዚላዊ ተጻዋታይ ዩናይትድ ከተፈርሞ ብጋሳ እዩ ዝሕበር ዘሎ። ኤደርሰን ኣብ ምእሳር ምክፋል ኣብ ቁጽሪ 8 ቦታ ይጻወት። ብተኸሳኹን ኣብ ቁጽሪ 10 ከም ተደራቢ ኣጥቃዓይ ክጻወት ዝኽእል ቨርሳታይል ተጻዋታይ እዩ። ኣብዚ ዓመት ንኣትላንታ ካብ 18 ጸወታታት ሰሪኤ ተጻዊቱ 4 ሸወታትን ሓደ ቅረብን ገይሩ ይርከብ። ኣብ ኤውሮጳ ሊግ ሓንቲ ሸወት ተኣፂሩ ዝርከብ ብኣጠቕላላ ኣብዚ ዓመት እዚ 5 ሸወታታት ኣውፂሩ ኣሎ። እዚ ተጻዋታይ ኣብዚ ግዜ እዚ 27 ሚልዮን ዩሮ ተገሚቱሎ። ምስ ኣትላንታ ድማ ክሳብ 2026 ዘጽንሕ ውዕል ኣለዎ። ዩናይትድ ንምክፋላ ከተደልል ድሌት ከም ዘለዋ ዝፍለጥ ኮይኑ ኣብዚ ዓመት ድማ ንካዝሚሮ ከምቲ ዝደለ ብቕዓት የለን። ብልቃሕ ዝመፀ ሶፊያን ኣምራባት እውን ኣገልግሎቱ ዘዕግባ ክኸውን ኣይከኣለን። ከምኡን ብተደጋጋሚ መስመርቲ ኤሪክሰን ካብ ሜዳ ዝርሕቀሉ የሳያ ስለ ዘሎ ኤደርሰን ምፍራም ነቲ ማእከል ሜዳን ምክፋል ክትጽጉኖ ድሌት ከም ዘለዋ ይግለጽ። ኤደርሰን ብምፍራም ነቲ ኣብ ማእከል ምክፋል ክትጽጉኖ ድሌት ከም ዘለዋ ይግለጽ። ጸወታታት ስፔን ላሊጋ ቀጺሉ ኣምሲዩ ሪያል ማድሪድ ትማል ምሸት ምስ ሪያል ማልኮ ዘካየዶ ጸወታ ነይሩ። ሪያል ማድሪድ አንቶኖ ሮዲገር ኣብ 78 ደቂቃ ብዘቑፀራ ሸቱ 1-0 ተዓዊታ። ዕድሚኦም 30 ዝሓለፉ ናይ ሪያል ማድሪድ ተጻወትቲ ኣብ ዝሓለፈ ቀረባ ጸወታታት ብጣዕሚ ውጽኢታውያን ኮይኖም ይረኣዩ ኣለዉ። ካብቶም ኣብ ውዑይ ዕድመ ዝርከቡ መንእሰያት ብዘይነኣስ ኣገልግሎት ኣብ ምሃብ ድማ ይርከቡ። ሉካ ሞድሪች ዕድሚኡ 37 እዩ። እንተኾነ ትማሊ ዝገበሮ ዘምስየ ምንቅስቓስ ማራኺ ብዝኾነ ሙሉእ ማእከል ሜዳ ክኸልልን ክጎይን ኣምስዩ። አንቶኖ ሮዲገር ንዘቑፀራ ሸቱ ድማ ቀረብ ገይሩ። ሪያል ማድሪድ ኣብ ዝሓለፉ 5 ጸወታታት ድማ ሓንቲ ጸወታ ጥራያ ነጥቢ ደርብያ። ብድሕሪ ናይ ማድሪድ ጸወታ ጆሮና ምስ ኣትሌቲኮ ማድሪድ ዝገብሮ ጸወታ እውን ስዒቡ ኣምስዩ። እዚ ሓደ ካብቶም ተሃረፍቲ ዝኾነ ጸወታ ብዙሕ ሸቶታት ዝተረኣየሉ በታ ኣግራሚት ጋንታ ናይ ዝዓመት ጆሮና 4-3 ተዛዚሙ። ባላሪ ሳኦ ብሊንድ ከምኡን ኢቫን ማርቲን ሸቶታት ጆሮና ዘውፀሩ እዮም። ኢቫን ማርቲን ዘቑፀራ ሸቶ ኣብ ተወሳኺ ሰዓት ምንባራን ናይ መዕወቲት ምዃናን ፍሉይ ሓጎስ ንተጻወቲ ደገፍትን ጆሮናን እያ ነይራ። ብወገን ኣትሌቲኮ ማድሪድ ድማ ኣልቫሮ ሞራታ ን3 ሸቶታት ብምዝጋብ ሃትሪክ ክሰርሕ ከሎ ጋንቱ ግን ካብ ጽዕረት ኣይገላገላን። ጆሮና ብነጥቢ ምስ ሪያል ማድሪድ ብማዕረ ብምህላላ ብኻልኣይ ደረጃ ተሰሪዓ ትርከብ። ኣብ ስፔን ላሊጋ ብዙሕ ጎል ኣብ ደረጃ ዘምጽኦ ለውጢ የለን። ሄድ ቱ ሄድ እዩ ዝረአ። እዚ ማለት ድማ ኣብ ርክብ ክልቲአን ጋንታታት እዩ ዝምርኮስ። በዚ ምኽንያት ድማ ሪያል ማድሪድ ኣብ ቀዳማይ ርክበን ተዓዊተን ብምንባራ ኣብ ቀዳማይ ደረጃ ክትስራዕ ኣኽኢልዋ ይርከብ። ተወሳኺ ድማ ፓሪስ ሴን ጀርመን ትማሊ ናይ ፍጻመ ጸወታ ካይዳ ነይራ። ፓሪስ ሴን ጀርመን ምስ ቶሊሶ ኣብ ዘካየደ ጸወታ ነቲ ጸወታ ብቐሊሉ ናብ ሕሳብ ኣእትያቶ። ብክልተ ሸቶታት ድማ ነቲ ጸወታ ተዓዊታትሉ። ክልተ ሸቶታት ድማ ካብ ሊን ምባፔን ረኺባተን። ፓሪስ ሴን ጀርመን ናይ 2024 ናይ መጀመርታ ዋንጫ ብምልዓል ጀሚራቶ ትርከብ። ምስ ኣርሰናል ኣብ ዝተሓዝ ዜናታት ምስጋር ተጻወቲ ኣሰልጣን ኣርሰናል ሚካኤል ኣርቴታ ቀንዲ ክጽግኖም ተበጊሱ ካብ ዘሎ ቀንዲ ቦታታት ናይ ጸጋም መስመር ምክልኻል ኮይኑ ኣርሰናል ኣብ ዝሓለፈ ክረምቲ ኣመና ልዑል ዝኾነ ባጀት ኣውፅያ ምንባራ ይዝከር። ንደክላን ራይስ 105 ሚልዮን ፓውንድ ንካይ ሃቨርተስ ድማ 65 ሚልዮን ፓውንድ ብኣጠቓላሊ 3 ተጻወትቲ ምስ ቲምበር ሓዊስካ ክሳብ 200 ሚልዮን ፓውንድ ኣውፅያ ምንባራ ይግለጽ። በዚ ናይ ጥሪ መስኮት ምስጋር ምስ ፋይናንሻል ፌር ፕሌይ ተተሓሒዙ ኣብ ቀይሕ መስመርን ዘይምእታው ብመልክዕ ልቓሕ ክትፍጽሞ የቀዳማይ ተበግሶ ዝርከብ። ካልእ ምስ ኣርሰናል ተተሓሒዙ ወፀ ዜና ኤዱ ነኪቲያ ብክርስቲያን ፓላስ ተልሉ ይርከብ። እንተኾነ ግን ኣርሰናል ዕንቆት ጋንታ ንዘይምትንካፍ ክትሰዱ ከም ዘይትኽእል እዩ ዝንገር ዘሎ። እዚ ዝኾነሉ ምክንያት ድማ ኣብ ራዳር ኣርሰናል እቱ ምዃኑ ዝንገረሉ ኢቫን ቶኒ ብመልክዕ ልቓሕ ናብ ኣርሰናል ክግዕዝ ከም ዘይክእል ምዃኑ እዩ። ኣርሰናል ንኢቫን ቶኒ ቀጥታ ከተሰጋግሮ ብፋይናንሻል ፌር ፕሌይ ሰጊያ ምህለዋ ምንጭታታ የብርሁ። ካልእ ኣብ ራዳር ኣርሰናል ኣትዩ ዝርከብ ብራዚላዊ ኣካፋፋሊ ኣስቶን ቪላ ዶግላስ ሉዊስ እዩ። ዶግላስ ሉዊስ ኣብ ራዳር ኣርሰናል ካብ ዝኣቱ ልዕሊ 1 ዓመት እዩ ኣውፂሩ ዝርከብ። እንተኾነ ኣብዚ እዋን ግን ልዑል ቁመና ዝርከብ እዚ ተጻዋታይ እዚ ጋንቱ ኣስቶን ቪላ ብቐሊሉ ክሰዶ ከም ዘይትኽእል እዩ ዝንገር ዘሎ። እዚ ተጻዋታይ ምስ ዝግዳግን ክሳብ 70 ክሳብ 80 ሚልዮን ፓውንድ ክትሓተሉ ምዃና እዩ ዝሕበር።
ኣርሰናል ንዝተፃወተ ኣብ ጥሪ ተለቂሓ ኣብ ክረምቱን ክትውኖ ሓሳብ ኣበጊሳ ከም ዘላ ይግለጽ ኣሎ። ካልእ ኣብ ራዳር ኣርሰናል ኣትዩ ዝርከብ ብራዚላዊ ኣካፋሊ ዶግላስ ሉዊስ እዩ። ዶግላስ ሉዊስ ኣብ ራዳር ኣርሰናል ካብ ዝኣቱ ልዕሊ 1 ዓመት እዩ ኣውፂሩ ዝርከብ። እንተኾነ ኣብዚ እዋን ዝልዑል ቁመና ዝርከብ ዝተፃወታይ ጋንቱ ኣስቶን ቪላ ክትሰዶ ድሌት ከም ዘይብላ እዩ ዝንገር። እዚ ተፃዋታይ ምስ ዝግዳእ ግን ክሳብ 70-80 ሚልዮን ፓውንድ ከም ተሓተሉ እዩ ዝሕበር። ኣርሰናል ነዝተፃወታይ ኣብ ጥሪ ተለቂሓ ኣብ ክረምቲ ክትውንኖ እውን ሓሳብ ኣበጊሳ ከም ዘላ እዩ ዝግለጽ። ቸልሲ ንኣጥቃዒ ናፖሊ ቪክተር ኦስሜን ንምስጋር ተሰርሐሉ ከም ዘላ ይሕበር ኣሎ። ቪክተር ኦስሜን ኣብ ዝሓለፈ ዓመታት ጋንቱ ናፖሊ ድሕሪ ነዊሕ ዓመታት ዘውዲ ሻምፒዮን ኣብ ዝደፍኣትሉ ካብ 32 ፀወታታት 26 ሾቶታት ብምቁፃር ዓብዪ እጃም ከም ዝነበሮ ይዝከር። እዚ ድንቂ ተፃዋታይ ብዝተፈላለየ ክለባት ኤውሮጳ ዝህደን ዘሎ ብምዃኑ ቸልሲ ኣብ ምፍራም ዓብዪ ብድሆ ከም ዝገጥሞ እዩ ዝግመት። ኣሰልጣኒ ቸልሲ ማውሪሲዮ ፖቾቲኖ ንሓለፍቲ ጋንቱ ብዘለዎ ኣጥቃዕቲ ዕጋበት ከም ዘይብሉ ውድ ኣጥቃዒ ከም ዝፅእሉ ምሕታት እዩ ዝንገር ዘሎ። ቸልሲ ኣብ ነፍሲ ወከፍ ፀወታ ክልተ ውዳኣት ሸቶ ዝኾና ከም እተባኸን ስታቲስቲካዊ ፀብፀባ ይሕብር። ነዚ ከዓ እዩ ፖቾቲኖ ኣጥቃዕቲ ከም ዘድልዮ ዝሕብር ዘሎ። ናይ ኦስሜን ዋጋ ክሳብ 140 ሚልዮን ዩሮ ክበፅሕ ስለ ዝኽእል ንቸልሲ ምስ ዝሓለፈ ክረምቲ ዝገበረቶ ከብዳ ይኽእል እዩ እንዳተባሃለ እዩ ዝግመት። ኣብ መወዳእታ ተወሳኺ ዜና ተማሊ ሓድሽ ወናኒ 25 ብርኪ ማንቸስተር ዩናይትድ ራትክሊፍ ምስ ተፃወትን ስታፍ ምስልጣን ኣስታት 2 ሰዓት ዝወሰደ ኣኼባ ምግባሩ ተገሊጹ። ራትክሊፍ ዩናይትድ ካብ ዝኣትያቶ ዘላ ዓፀቕቲ ከውፅኣ ምዃኑ ብርእሰ ተኣማንነት ገሊጹ። ራትክሊፍ ንኤሪክ ተንሃግ ናብ መንገዲ ዓወት ክመርሳን ክንደይ ፀወታ ዕድል ከም ዝሃቦን እኳ እንተዘይተገልፀ ካብ ዓወት እንተርሒቑ ክፅመሞ ከም ዘይክእል ከም ዝሕበሩ እዩ ዝግለጽ። ከም መተካእቱ ድማ ነቲ ኣብ ቸልሲ ዕድል ኣይተዋሃውን እንዳተባሃለ ዝንገረሉ በብሓደ ተንተንቲ ግራሃም ፖተር ከም ዝሓፅዮ ይንገር። ራትክሊፍ ኣሰልጠንቲ ካብ ዘይፅምሙ ወነንቲ ጋንታታት ከም ዝኾነ እዩ ዝንገረሉ።